ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አነ ሓወኹም ሰላሕ ዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ንቆንጎ ዝወርድ ናይ መዓልቲ ፕሮግራምና እዩ ሎም ድማ ነዚ መዓልቲ ዝኸውን ደሳግረና ንልብና ሓሳብና ድማ ዘቃኒየልና ቃል ህይወት ክንካፈል ኢና ነዚ ቻነልና ሓደሽቲ ዝኾንኩም ሳብስክራይብ ግበሩ ላይክ ግበሩ ኣብቲ ናይ ደወል ምልክት ጽቆጡ ንጎንጎ ሰዓት 5 ሓፂር ናይ 10 ደቂቃ ንመዓልቲ ዝኾውን ቃል ክትረኽቡ ኢኹም ሎሚ እንካፈሎ ቃል ጥቕሚ መንፈሳዊ አቦ ድብል እዩ ጥቕሚ መንፈሳዊ አቦ ሪኢኹም ኣሕዋት ብዙሕ ጊዜ በፍላይ ኣብዝናትና ናይ ሓበሻ ክረአ ከሎ ኣብቲ ክርስትና ህይወትና ስለ መንፈሳዊ አቦ ድብል ዘለና ርድኢት ኣዝዩ ድሩት እዩ ብዙሓት ሰባት እውን ብዙሕ ግዲ ኣይህብዎን እዮም ንመንፈሳዊ አቦ ዝብል ውፅኢት ናቱ ከዓ ኣብ ህይወቶም ትሪኦ ኢኻ ነዊሕ ክኸዱ ኣይትሪኦምን ኢኻ ምኽንያቱ መንፈሳዊ አቦ ኣብ ህይወት ኣዝዩ ኢምፖርታንት እዩ ብመንፈስ ዘዕብዩና ብመንፈስ ጋይድ ዝገብሩና ብመንፈስ ዝመርሑና አቦ ክህልወና ኣብ ህይወት ብጣዕሚ ኣገዳሲ እዩ ኣብ መጽሓፍ ቅዱስ ኩሎም እግዚአብሔር ዘተሰኦም ዓበይቲ ናይ እግዚአብሔር ሰባት እንድሕርኢና ቀዲሞም ሓሊፎም ዘሕልፍዎም አቦታት ነይሮሞም እዮም ኣብዚ ሕጂ ዘለና ግዜውን እንድሕርኢኩም ብትኽክል መንፈሳውያን አቦታት ደለዎም ሰባት ካብ ብዙሕ ነገር ህይወቶም ንቅድሚት በሓይሊ ክኸይድ ከሎ ትርኢኻ ናይ በሓቂ እንተደኣ ነዊሕ ክንከይ ንደል እንተደኣ ኮይና ብትኽክል ኣብ ህይወትና ዓብ ስራሕ ክንሰርሕ ንደል እንተደኣ ኮይና ካብታ ሓደ ነዊሕ ከኺደና ዝኽእል እግዚአብሔር አምላኽ ኣብ ምድሪ ዘዳለወልና መንፈሳዊ አቦ ድብል ነገር እዩ መንፈሳዊ አቦ ኣብ ህይወት ክህልወና ኢምፖርታንት እዩ ልክዕ ከምቲ ናይ ስጋ አቦ ዘለና ከምኡ ድማ ብመንፈስ አቦታት ክህልውና መንፈሳውያን አቦታት ኣብ ህይወት ክህልውና ኢምፖርታንት እዮም እዚ መንፈሳዊ አቦ ዝብል መጽሓፍ ቅዱስ ኣብ ብዙሕ ቦታታት እዩ ዝጠቕሶ ግን ሓደ ክልተ ጥቕሲ ክበኩም እየ ቀዳማይ ቆሮንቶስ ምዕራፍ 4 ጥቕሲ 14 ብክርስቶስ ኣእላፋት መዕበይቲ እኳ እንተ ኣለኹም ኣነ ብክርስቶስ ኢየሱስ ብወንጌል ወሊደኩም እሞ ብዙሓት አቦታት የብልኩምን ሪኢኹም ብዙሓት መዕበይቲ ብዙሓት ዝሰበብኩም ብዙሕ ስብከታት ትሰምዑሎም ዝተማሃርኩምሎም ክህልውኩም ይኽእሉ እዮም ግን ብዙሓት አቦታት ክህልውኩም ኣይክእሉን እዮም ሪኢኹም ንዓኹም ተባሂሉ እግዚአብሔር አምላኽ ዘዳለወልኩም ሓደ አቦ እዩ ዘለኩም እግዚአብሔር አምላኽ ስሙ ይባረኽ ብዙሓት አቦታት የብልኩምን እዚ ዝጽሕፈልኩም ዘለኹ ከም ፍቁራት ደቀይ ገይረ ክምዕደኩም እምበር ከሕፍረኩም ኢለ ኣይኮንኩን ስለዚ ሰዓብተይ ኩኑ ኢለ እምዕደኩም ኣለኹ ስለዚ ሰዓብተይ ኩኑ ኢለ እምዕደኩም ኣለኹ ኣስተውዕሉ ኣሕዋት ሐዋርያ ጳውሎስ ንደቁ ሓደ ጽሑፍ ጽሒፉሎም መታን ከሓውስዎት ጉዳይ ብትኽክል መታን ክርድኦም ብዙሓት አቦታት ክህልውዎን ከም ዘይክእሉ ብዙሓት መዕበይቲ ግን ክህልውዎን ከም ዝኽእሉ ነገር ግን ንህይወቶም ተባሂሉ ድተለኣኸሎም ሓደ መራሒ ኮይኑ ዘሳግሮም ዝስዕብዎ ዝኽተልዎ አቦኦም ግን ንሱ ምዃኑ ነጊርዎም ብዙሕ ጊዜ መንፈሳዊ አቦ ዝብል ብትኽክል ስለ ዘይንርድኦ ምስቶም ብዙሕ ስብከታት ንሰምዖሎም ሓዋዊስና ኢና ንሪኦ ኣይኮነን ብትኽክል ትኽተልዎ ኣብ ትሕቲኡ ርእስኹም ተትሕቱ ኣምላኽ ብኡኡ ገይሩ ኣቦነቱ ክገልጸልኩም ብኡኡ ገይሩ ክምዕደኩም ብኡኡ ገይሩ ክመርሐኩም ብኡኡ ገይሩ ክቃንየኩም ብኡኡ ገይሩ ክግስጸና ብኡኡ ገይሩ ኣዒንትና ክኸፍት ርእስና ዘግዛእናዮ መንፈሳዊ አቦ ኣለና ዶ አቦ ኢልና ንቕበሎ ከም አቦ ድማ ኣብ ልዕሌና ዕድል ደሃብናዮ ሰብ ኣለና ዶ እንተ ደኣ ዘይብልና ኮይኑ መንፈስ ቅዱስ ኣለኒ ኣይድለኒ አቦ ንብል እንድሕር ኮይና ኦኬ ከምኡ ኢልኩም ኪዱ እሞ ኣበይ ከም ትበጽሑ ትጉዕዞ ረይዎ መንፈስ ቅዱስ ንባዕሉ ኣዒንትና ንኽኸፍት ዝህበና ሰባት እዩ መንፈስ ቅዱስ ንባዕሉ ኣዒንትና ንኽኸፍት ዝህበና ሰባት እዩ ንሰብ ቆሮንቶስ መንፈስ ቅዱስ ዝሃቦም ሐዋርያ ጳውሎስ እዩ ነይሩ ስለዚ እግዚአብሔር ዝሃበኩም አቦ መን ኢናትኩም አቦ ኢልኩም ትቕበልዎ እትሰምዕዎ ክግስጸኩም ከሎ ከም አቦኹም ትሕት እትብሉሉ ኣብናቱ መንኮብ ኮንኩም ነዊሕ እትርኢሉ መን እዩ ብኡኡ ትመሃሩ ንትምህርቱ ትኽተልዎ ብሓቂ ኣጽኒዕኩም ዝሓስኩምሉ ጎደና ትኽተልዎ ኣለኩም ዶ ካብታ ሓደ ኣብ መንፈሳዊ ህይወት ምዕባይ ዝኣብየና ንምንታይ ትፈልጡ ተኸተልቲ ብዙሓት ስለንኸውን ይትሽግር ናተይልና ሒዝና ንኽተሎ አቦ የብልናን ናተይልና ንኽተሎ መንፈሳውያን ወለዲ የብልናን ናተይልና እንኽተሎ መንፈሳውያን መራሕቲ የብልናን
انت دعناي بزحات تختل تخونكم وتصيد بزحات يخون هيوتكم جن بتخكل كتقاقي يخلقكم زمعدكم من قدكم زرئيكم እግዚአብሔር በትብቅድሜኹም ዘሐለፈ መንፈሳዊ አቦኹም መንፈሳዊ አቦና ገይሩ መንገድና በየን ምዃኑ ዘርኤና መንፈስ ቅዱስ ብኡ ሓሊፉ ንህይወትና ዝምዕዳ ዝምህራ አይንትና ዝኸፍተልና we need የድሌና ህይወትና መንፈሳዊ አቦ በጣም ኢምፖርታንት እዩ ካብታ ሓደ መንፈሳዊ ቦዘሎ ምን መንፈሳዊ ቦዘይ ብሎ ምን ኣብ ህይወቶም ፍልልዮም ክነግረኩም ሲምፕል ናብ ካደ ኸይከድኩም መንፈሳዊ አቦታት ዘለዎም ሰባት አትሊስት ንእግዚአብሔር እኳ መስማዕ እንተ አብዮሞ ብዙርዶም መንገድ በቦታቶም ገይሩ ኸስማዖም ይኽእል እግዚአብሔር ሜብን ድምጽ አምላኽ አውሽጦም እኳ እንተ ደይሌልዮሞ በቦታቶም ገይሩ ከም ዘለልይዎ ክገብሮም ይኽእል እዩ ካብኡ ሓሊፉ ድማ መንፈስ ቅዱስ ነጊሮ ምርዳእ እንድሕር አብዮሞ በቦታቶም ገይሩ እቲ መንገድ ኸረድኦም ይኽእል እዩ እንተ ደኣ መንፈሳዊ አቦታት ኣለውና ኮይኖም አትሊስት ቀዲሞምና ስለዝሰጎሙ ንሕና እሶም ዝሓለፉ ኸርተት መሕላፍ አይድልየናን እዩ በትናቶም ማዕዳን ምኽርን በቀሊሉ ክንወጽእ ንኽእል ኢና መንፈሳዊ አቦታት እንድሕር ኣለውና ኮይኖም በኻላ አዘራረባ ኣብናቶም መንኮብ ኮይና ኢና ጉዕዞና ንጅምር ዘለና ሪኹም ናይ ነቢ ኤልያስ መጨረሻ ናይ ነቢ ኤልሳዕ መጀመርታ እዩ ነይሩ ናይ አብኡ መጨረሻ ናቱ መጀመርታ እዩ ነይሩ ስለዚህ አሕዋት ሎማ አና ሓደ ማዕዳ ክምዕደኩም ስረሒልኩም ስለ ሓደ ነገር ጸልዩ አምላኸይ በአኻ ዝተዋሃበኒ መንፈሳዊ አቦ መኒው ንገረኒ በልዎ ንመንፈሳዊ አቦኹም አዕንቱኹም ይከፈተልኩም በሐቂ አገልገልቲ ዲኹም የድሌኩም መንፈሳዊ አቦ አገልገልቲ ዘበልና ሁልና ዝግስጹና ዝሙዕዱና መንገድ ዘርኢና ርእስና አቅድሚዮም እነትሕተሉ ዝካታተሉና ዝቆጻጸሩና መንፈሳዊና ቦታት ክንረክብ የድሌና እዩ ክብርና አምላኽ ይሁን ስለዚህ ከምዛ ሐዋርያ ጳውሎስ ዝበሎ ብዙሓት ማዕበይት ሁሉኹም ኹልዮም ኢሎም ብዙሓት አቦታት ግን የብልኩም ኢሉ ሪኹም ብዙሓት ስብከታት ክንሰምዕ ንኽእል ኢና ናይ ብዙሓት ትምህርትታት ክጠቕመና ይኽእል እዩ ንዓና ተባሂሉ እግዚአብሔር ዲዛይን ድገበረልና ወይ ድማ ናትና ኢልና ድተቀበልናዮ መንፈሳዊ አቦ ግን ሓደ ይኾን ደልዎ ብዙሓት ክኾኑ አይክእሉን እዮም ቀፂሉ ከምዚ ኢሉ መጽሐፍ ቅዱስ ቀዳማይ ቆሮንቶስ 4 ማለት እዩ ስለዚህ ሰዓብተይ ኩኑ ኢለ እምዕደኩም ኣለኹ በዚ ምኽንያት እዚ ኸኣ ኣብ ኩሉ ስፍራ ፍቓድ ማሕበር ከመይ ገይረ ከም ዝምህር መገደይ ብክርስቶስ ኢየሱስ ምእንቲ ከዘክረኩም እቲ ብጎይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ ሪኹም ጳውሎስ እንታይ ትምህርቲ ከም ዝምህር ብጎይታ አካይዱ ኸመይ ከም ዝኾነ ነተን ማሕበራት ብኸመይ ከም ዘመሓድረን ጳውሎስ ናፍቲ ስፍራ ተኸይዱ ምርዳእ አየድለዮን እቲ ፍቑርን እሙንን ወደይ ይሰደልኩም ኣለኹ ኢሎም በኻላ አዘራርባ ጢሞቴዎስ ውሉዱ ስለ ዝኾነ ንጳውሎስ ኣብ ጳውሎስ ዘሎ ርድኢት ኣብ ጢሞቴዎስ ኣሎ ስለዚህ ጳውሎስ አክንድሱ ናፍቲ ስፍራ ምኻድ ነቲ ናቱ ነገር ድተሰከመ ውሉዱ ይሰዲድሎ ደስ አይብለኩምን በኻላ አዘራርባ ጳውሎስ እግዚአብሔር ረዲእዎ እግዚአብሔር ዘተወስኦ ናይ አምላኽ ሰብ እዩ ጢሞቴዎስ ድማ ሳላ ንጳውሎስ ርእሱ ዘትሓተ ኣብ ጳውሎስ ዝነበረ ርድኢት ምስትውዓል ጥበብ ከዓ ተኻፊልዎ ኢየሱስ ጎይታ እዩ ልክዕ ከምኡ ጌርኩም ውሰድዎ ሪኹም ኣብኦም ዘሎ ምርዳእ ኣብኦም ዘሎ ምስትውዓል ንሕና ንዕኦም ልብና ብምትሓት ኣብኦም ዘሎ ነገር ክንካፈሎ ንኽእል ኢና እንተ ደኣ ልብና ደይነትሕተሎም ኮይንና ከም ኣቦታትና ደይነኽብሮም ደይንቕበሎም እንተ ደኣ ኮይንና ግን ኣይትሕሰብዎ ካብኦም ኢምፓርት ክትኮኑ ኢልኩም ስለዚህ ጢሞቴዎስ ካብ ጳውሎስ ኢምፓርት ስለ ዝኾነ ካብ ጳውሎስ ስለ ዝተኻፈለ ብቁልጡፍ ህይወቱ ኣብ ሓደ ጽፍሕ ደረጃ በጽሒሉ ብዙሕ ነገር ከዓ ከም መሓድርን ክኸይድን ጀሚሩ ጢሞቴዎስ ግን ብትኽክል ከም ውሉድ ንጳውሎስ ተኸቲልዎ እዩ መጽሓፍ ቅዱስ ከምዚ ይብል ኣብ ካልኣይ ጢሞቴዎስ ምዕራፍ 3 ጥቕሲ 10 ንስኻ ግና نتمرتين ننبرتين نفقعدين نأمنتين نعقلين نفقرين نتعقستين أتصبكا سعبكا ريخم نباولوس نتمرتو نكايدو نتصنعاتو نفقر نخلو نقرو ودو تيموثيوس أتصبكو سعيوي لومي أحواتي أتصبكو
بيخنا لبنا عرفونا نسعبهم نختلهم أبوتات يحلونا رأسنا نجز رأسنا نتحت እግዚአብሔር ዛሃበና አቦታት ንጠንቀቀሎም ምክንያቱ ትክክለኛ ውሉድ እንተዳ ዘይኮይና ትክክለኛ ውሉድ ዘይኮነ ብዙሕ ነገር ይድኸስር ስለዚህ ከም ትክክለኛ ውሉድ ካቦቦታትና ክንከስቦ ዘለና መታን ክንከስብ ከም ትክክለኛ ውሉድ ርእስና አትሒስና በትክክል ንከተሎም ፍሪኢናቱ ድማ ኣብ ህይወትና ክንርኢና አቦ አይድልን ኢሎም ድመኽሩኹም ረስዑዎናቶም ትምህርቲ አይጠቅመኩምን እዩ መንፈሳዊ አቦ መጽሐፍ ቅዱሳዊ ሐቂ የድልዩ መንፈሳዊ አቦ ማለት ከም እግዚአብሔር አቦ ማለት አይኮነን ኖ ሪኹም አምላኽ ጓሳ እንዲ እወ ጓሶት ሊይኹልና ናቱ ጉስነት ዝገልጹልና ሪኹም ልክዕ ከምኡ ድማ አቦነቱ ዝገልጸሎም ናይ አቦ ልብ ዝህቦም ሰባት ከዓ ኣለዉ ማለት እዩ ስለዚ መንፈሳዊ አቦ የድልየኩም እዩ መንፈሳዊ አቦታትኩም ሓዙዎም አጽቢቅኩም ተጠቀሙሎም አምላኽ ሰማይ ይባርኽኩም ሎሚ ንጎይታና ኢየሱስ ኣብ ህይወትኩም ወሲንኩም ደይተቀበልኩምም ሰባት ሎሚ ንጎይታ ክትቀበልዎ ዕድመ ያቀርበልኩም በሐቅ ንጎይታ ክትቀበልዎ ይደሊ እትብሉ ሰባት እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ይመስክነካ ኣለኹ يأمنالله ኢየሱስ ክርስቶስ ስለ ኃጢአተይ ከም ተሰቀለ ዕዳ ኃጢአተይ ፈጺሙ ከም ዝኸፈሎ ስለይ ከም ዝሞተ በሳልሰይቲ መዓልቲ አምላኽ ከም ሙታት ከም ዘተንስኦ አቤማን አምላኽ ከም ዝተቀመጠ ይአምን ኣለሁ ካብዛ ሰዓት ንኢየሱስ ክርስቶስ መቀባለይ ውሉድ አምላኽ ሓድሽ ፍጥረት ኮይነለሁ መንፈስ ቅዱስ በእምነት يقبلك الله امين زياده ጸሎኩም እንኳ حጎሰኩም አበውሳኔኩም ወሲንኩም በዚ ፌስቡክና አድጌርኩም ጽሐፉልና ሜሴንጀር ተደሊኩም ቴሌፎን ኤስኤምኤስ ወይ ደውሉልና ክንረኽበኩም ኢና ስድሌኩም ትምርትታት ከነዳልወልኩም ኢና ሻሎም